ሓፍቲ መላእኽቲ ሰላምታ ንዓኺ ኣደ ኩሉ ህዝቢ ሰላምታ ንዓኺ እግዝእትነ ማርያም ሰላምታ ንዓኺ ሰላማዊት ሰላምታ ንዓኺ ማሕደሪኡ ልዑል ዝቐደሰኪ ሰላምታ ንዓኺ ማሕደሪኡ ክትኮንዮ ዝመረጸኪ ሰላምታ ንዓኺ ብልብሲ ወርቂ ስልምትን ስርጉትን ሰላምታ ንዓኺ ብብሩር ዝተገብረ ክንፈር ግቢት ሰላምታ ንዓኺ ብወርቂ ሃመልማል ዝተሰርገወት ማርያም ሰላምታ ንዓኺ ምብራቃዊት ኣፍደገ ኣደ ብርሃን ሰላምታ ንዓኺ ካብ ደብርታት ልዕል ትብሊ ካብ ፀሓይ ትበርሂ ሰላምታ ንዓኺ ማርያም ሕሪትን ክብርትን ሰላምታ ንዓኺ